راديو إيرنا راديو إيرنا كاب كتما باريس محلالة بإرتاوين غازت إنياتا زدالو نتس راديو زين النهار ማሕበረሰብ ዓለም ኣብ ልዕሊ ኢትዮጵያ ዝርከቡ ኤርትራውያን ስደተኛታት ሻቅሎቱ ዝገልጸሉ ዘሎ እዋን ኣብ ትግራይ ዝርከብ ክልተ ማዕስከራት ኮነ ኢልካ ከም ዝዓኑ ከም ዝተገብረ ይግለጽ ኣሎ። ማዕከን ዜና ብሉምበርግ ናይ ሳተላይት ስእልታት ብምስናይ ኣብ ዘቕረቦ ጸብጻብ ኣብ ማዕስከራት ሕጻጽን ሽመልባን ዝርከብ ብተጸዋዕ ስደተኛታት ዝካየድ ማእከላት ብሰራዊት ኮነ ኢልካ ከም ዝቃጸልን ከም ዝዓኑን ከም ዝተገብረ መልኪቱ ከም ማእከላት ጥዕና ቤት ትምህርታትን መኽዘናትን ዝኣመሰሉ ንነበርትተን ማዕስከራት ዝኾኑ ኤርትራውያን ስደተኛታት ዘገልግሉ ትካላት ብሓውን እናተቓጸሉን ከለዉ ዘርኢ ናይ ሳተላይት ስእልታት ከም ዘመልክቶ ግዳይቲ ብሰንኪ ኩናት ብኽልቲኦም ወገናት ዝውንጨፍ ዝነበረ ጽዋር ዘይኮነ ብዕላማ ዝተሃርመ ከም ዝኾነ ዘመልክት ክብል እቲ ማዕከን ሓበሬታ ገሊጹ። መንግስቲ ኢትዮጵያ ረድኤት ናብተን ማዕስከራት ስደተኛታት ከይበጽሕ ከልኪሉ ድሕሪ ምጽናሕ ካብ ማሕበረሰብ ዓለም ድሕሪ ዝተገብረሉ ዲፕሎማስያዊ ጸቕጢ ክፈቅድ እኳ እንተኸኣለ እቲ ረድኤት ውሕድን እዋኑ ዘይሓለወን ብምዃኑ ሓያሎ ኤርትራውያን ብተላባዒ ሕማማት ተጠቂዖም ከም ዘለዉ ንሬድዮ ኤረና ብዝሃብዎ ቃል ሓቢሮም እዮም። ኩናት ሓድሕድ ኢትዮጵያ ቅድሚ ምጅማሩ ኣብ ማዕስከር ሕጻጽ ልዕሊ 25,000 ኣብ ማዕስከር ሽመልባኻ ልዕሊ 8,000 ኤርትራውያን ስደተኛታት ከም ዝነበሩ ጸብጻባት ውድብ ሕቡራት ሃገራት የመልክት። ዩጋንዳ ሓፈሻዊ ምርጫ ንምክያዳ ብትሸባሸበሉ ዘላ እዋን መንግስቲ እቲ ሃገር ድምፂ ተቃወምቱ ብምዕባስ ይኽሰስ ኣሎ። ተጣበቕቲ ድሕነት ጋዜጠኛታት ኣብ ዘቕርብዎ ዘለዉ ክሲ ኣብዘን ዝሓለፋ 2 ሳምንታት ጥራይ 10 ጋዜጠኛታት ብኣባላት ጸጥታ መንግስቲ ምፍራህን መጥቃዕትን ከም ዝወረዶም ኣቃሊዖም። እቶም ጋዜጠኛታት ናይ ምርጫ ጎስጓስ ናይ ዘካይዱ ዝነበሩ ተወዳደርቲ ሕጽያት ጸብጻብ ንምግባር ኣብ ዝፈተኑሉ እዋን እዩ ካብ መንግስቲ ምፍራህ ዝወርዶም ዘሎ። መንግስቲ ዩጋንዳ ብተወሳኺ እቲ ምርጫ ናጻን ርትዓውን ከም ዝኾነ ንምርግጋጽ ዝነጥፋ በርገሳውያን ማሕበራት ምንቅስቓሳትን ደሪቱ ከም ዘሎ ተሓቢሩ። እተን ሓፈሻዊ ምርጫ ኣብ ዝካየደሉ እዋን ጸግዒ ከይሓዛ ብተዓዛብነት ክዋፈራ ዝሓተታ ትካላት መንግስቲ ናይ ባንኪ ሕሳብን ስለ ዘደስከሎ ንጥፈታትን ከካይዳ ከም ዘይከኣላ እዩ ዝግለጽ። ኤምባሲ ኣሜሪካ ኣብ ዩጋንዳ ነዚ ብዝምልከት ኣብ ዘውፅኦ መግለጺ እተን ማሕበራት ክሰርሓሉ ዝግበአን ቀንዲ ዕላማ ኣብቲ ሃገር ኣብ ዝካየድ ፕሬዚደንታዊ ምርጫ ህዝቢ ብምሉእ ናጽነት መራሒኡ ከም ዝመረጽ ንምርግጋጽ ምዃኑ ብምብራህ መንግስቲ ነዚ ንጥፈታትን እንተዓንቂጹ ውፅኢት ምርጫ ተቐባልነት ክህልዎ ዘለዎ ተኽእሎ ጸቢብ ምዃኑ መልኪቱ። ብኻል ወገን ቀንዲ ካብ ተቐናቐንቲ የወሪ ሙሶቪኒ ዝኾነ ቦቢ ዋይን እቲ ፕሬዚደንትን ካልኦት 8 ሰበስልጣናትን ብገበን ክሕተቱ ናብ ኣህጉራዊ ቤት ፍርዲ ገበነኛታት ጻውዒት ኣቕሪቡ። ቦቢ ዋይን ቶም ላዕለዎት ሰበስልጣን መንግስቲ ምስ መራሒኦም ኣብ 2018 ኣብ ዝተኻየደ ናዕቢ ንሰራዊትን ኣባላት ፖሊስን ናይ ቶኪስካ ቅተል ትእዛዝ ኣብ መሓላሊፎም ክብል እዩ ዝኸስስ። ዜና ኣብዚ ይፍጸም። እዚ ድምፅ ራዲዮ ኤረና እዩ።